ክብሪ ንኣምላኽ ይኹን። ኣብ ዝሓለፈ ኣብታ ዘገልገልክዋ ቃል ኣምላኽሲ እንታይ ትብል ነይራ? ኣንደበት እንታይ የድልዮ? ምንጋፍ የድልዮ እዩ ኣብ ዝብል ርኢና ነርና ማለት እዩ። ስለዚ ኣንደበቱ ወይ መልሓሱ ሓደ ኣማኒ እቲ ዝሓየለ ኣፅዋር ምዃኑ ፈሊጡ እንታይ ክገብር ኣለዎ? ካብ ምዕካስ ክጥንቀቕ ኣለዎ። ወተሃደራዊ ምዕካስ ዝፈልጥ መን ኣሎ? ኩላትና ንፈልጥ ኢና፣ ሓቀይ? ብረት እንታይ ክኸውን እዩ? ይዕክስ እዩ። ኣማኒ ግን ሚሳኤል እንተ ደኣ ተዋሂቡ ብዝግባእ መልሓስና እንተ ደኣ ዘይተጠቒምናሉ ይበላሾ እዩ ኣብ ዝብል ርኢና። ሓደ ነገር ክብል ይደሊ። ቃል ኣምላኽ ክትእውጅ ከለኻ ብዙሕ ነገር እዩ ዝኸውን። መዝሙር ዳዊት 103 ሓንቲ ምስክርነት ክነግረኩም። ሓደ ፓስተር ነይሩ፣ ናይ ሆስፒታል ጥራይ ፓስተር፣ ምክንያቱ ብዙሓት እዮም እቶም ኣባላት፣ ብዙሓት እዮም። ሕጂ ተማቒሎሞም ናይ ሆስፒታል ጥራይ እቲ ፓስተር፣ ሕጂ ነቶም ሕሙማት ዝበጽሕ። እንታይ ኢሎሞ እተን ሓካይም፣ መወዳእታ መዓልቲ ክትረኽቦ ትኽእልሲ ሎሚ ስለ ዝመስለናሲ ምጻእ እሞ ነቶም ኣባሎም ማለት ናይቲ ቤተ ክርስቲያን ምጻእ እሞ ርኸቦ ኢሎሞ። በቃ እቲ ኣገልጋሊ ኸኣ ትኽ ኢሉ ናብቲ ሆስፒታል ከይዱ። ናብ ሆስፒታል ምስ ከደ እንታይ እየ ክብሎ፣ በቃ ኣብታ ትመጽእ የራኽበና፣ ከምኡ ክብል እየ ገለ ኢሉ እንዳስተንተነ ከይድ ነይሩ። ደሓር ግን መዝሙር ዳዊት 103 ኣብ ልቡ መጺኡ። ንሳኻ እንታይ እያ ትብል? ነፍሰይ ንእግዚኣብሔር ባርኺ፣ ንተገብረልኪ ኩሉ ሰናይ ከኣ እንታይ ትግበሪ? ኣይትረስዒ። ንሱ ንኹሉ ኣበሳኺ ዝሓድገልኪ፣ ንኹሉ ሕማምኪ ዝፍውስ፣ ኩለን ሓሙሽቲኤን ሰሪዑ ንእስነት ከይተረፈ ዝሕድስ ምዃኑ ክነሕጽሮ ማለት እዩ። እዚ ኣንቢቡሉ። እምቧእ፣ ጽቡቕ ቃል ኣምላኽ ኢልዎ። ካልኣይ ግዜ ኸኣ ኣንቢቡሉ። ሳልሳይ ግዜ ኸኣ ኣንቢቡሉ። ኣብ መበል ራብዓይ ምሳይ ኮንካ ከተንብባ ትደሊ ዶ ኢሉ ኣቕሪቡሉ፣ ናብቲ ሕክምና ኣቕሪቡሉ። ሕጂ ኣብቲ ሕክምና ከሎ እንታይ፣ በጀካ ፈሳሲ እንተዘይኮይኑ፣ ናይ ቀደም ከኣ ትፈልጡ ኢኹም፣ ስፓጌቲ ጥራይ እዩ ነይሩ ዝበዝሕ ኣብ ሆስፒታላት። ስፓጌቲ ሓልፍ ኣይበልዕን እዩ። ገለ ነገር ይሓልፍ ኣይበልዕን እዩ። ዓሳ ገለ ችግኒ ይሓልፍ ኣይበልዕን እዩ ነይሩ። እንታይ ደኣ ፈሳሲ ጥራይ እዮም ዝህብዎ ነይሮም፣ ቀቢጾም እዮም ነይሮም። ደሓር ከቕርበልካ ዶ ኢሉ ኣንብብ ምሳይ ኢልዎ። መዝሙር ዳዊት 103 ኩሉ ምላ ሸውዓተ ግዜ ኣንቢቦማ፣ ንሱ ኸዓ ኣርባዕተ ግዜ ኣንቢቦ፣ ንሱ እቲ ኸዓ ሰለስተ ግዜ ዘንበባ፣ ሸውዓተ ግዜ ኣንቢቦማ፣ ሰለስተ ግዜ ሰሚዑ፣ ኣርባዕተ ግዜ ኸዓ ምስኡ ኮይኑ ኣንቢቡ። እዚኣ ምስ በለ ቻው ኢልዎ ምሉቕ ኢሉ ከይዱ። ሰብኣይ በዛ ቃል ኣምላኽ መዝሙር ዳዊት ዝኣወጃ። ስለዚ መልሓስና ንእውጆ ማዕረ ክንደይ ሓይሊ ኣለዎ። ሃኒ እውን ኣብዚ ክዝምር ጸኒሑ እዩ። በዛ መዝሙር ዳዊት ሕጂ እውን ኣብ ህይወትና ንብዙሕ ዘመናት ዘሸገረ እግዚኣብሔር ዝፍውስ ኣምላኽ። ኣሜን። ሓደ መጀመርያ ክንሕዞ ዘለና ኣባና እንታይ ኣሎ መሲልኩም? ነቲ ኣገልጋሊ ነዚ ዝብለኩም ዘለኹ ክምለስ እያ ነቲ ሓንቲ። ነዚ ኣገልጋሊ ዝብለኩም ዘለኹ ብዛዕባ ሎሚ ብዛዕባ ፈውሲ ኢኻ ክትሰብኽ ኢሉ ተዛሪቦስ ንባዕሉ ኸዓ ሓሚሙ ነይሩ። በቃ ሓንጊደ ኢሉ ከመይ እሞ ጎይታ ኢለ በቃ ኣብ ልበይ የሰላስል ይመላለስ። ከም ዝፍውስ ዲኻ ዘይትኣምን ኮንካ ወይስ ንስኻ ስለ ትፍውሶም ነቶም ህዝቢ ኢኻ ኢልዎ። ከም ትፍውስ ይኣምን እየ ኢልዎ። በቃ ሕማም ይሃልወካ ንስኻ ንዖም ጥራይ ተኣዘዝ ፈውሲ ስበኽ ኢልዎ። ፈውሲ ምስ ሰበኸ ኩሉ ሰብ ሓውዩ። ደሓር ንዕኡ ኸዓ ፍርቂ ለይቲ ጎይታ ቀስቂሱ ኣተሲኡ። መቸም መንፈስ ቅዱስ ምትሳእ ትፈልጡ ኢኹም መብዛሕትኡ ሃገር ሃንደበት ከም ሰብሲ ንቕሕ ትብል። ሰብ ተንኪፍኒ ዋላ እንታይ ብዕጋገ የብልካ ገለ የብልካ ተትስእ ሕረ። እንታይ ክብለኩም ደልየ፣ ኩነታትካ፣ ኩነታትና መዝሙር ዳዊት 103 ኩነታትና ክንርኢ ንኽእል ኢና። ወይ ዘይሓወዩ ነገራትና ክንርኢ ንኽእል ኢና። ወይ ከምኡ ክንብል ንኽእል ኢና። ግን እግዚኣብሔር ከም ዝፍውስ ክንኣምኖ ከለና፣ ሕጂ ድዩ ፍርቂ ለይቲ ብዓራትካ ድዩ ብዘየገድስ እግዚኣብሔር ይፍውስ እዩ። ኣሜን። መዝሙር ዳዊት 103 እዚ ኣንቢቦም ምስ ከዱ ገዲፍዎ ኮይኑ፣ መካነ ህይወት ኣብቲ ኣፍ ደገ እዩ፣ ምሽ ሆስፒታል መካነ ህይወት ኣይኮነን፣ ግን ቀደም ቴሌፎን ኣይነበረን፣ ሞባይል። ሰብኣይ ተሲኡ ከይዱ ሰናቲም እትዩ ቴሌፎን ደዊሉ ናብ ሰበይቱ። ሕጂ እሳ ኸዓ ሰንቢዳ እንታይ ደኣ ኣላ ክሰምዕ ገለ ኢላ ምስ ደወለ ሰብኣይ ባዕሉ፣ ዋ፣ ኣበይ ኮንካ ደኣ ትድውል ኣለኻ? ኣቲ እዞም ሕክምናሲ ጽቡቕ ይምግቡኒ የለውን ኢልዋ። ግሪል ወዲ ግሪል ባርቢኩ ጌርክሲ ኣምጽለይ እንዶ ክበልዕ ደልየ። በቃ እሳ ስጋ ወዲ ስጋ ኣምጺኣትሉ ጠባቢሳ፣ ንሱ ኸዓ ነዚ ስጋ ሓመድ፣ ነዚ ገለ ዝመጽእ በቃ ብምሉእ በሊዑ፣ ኣብ ሰለስተ መዓልቲ ናብቲ ቸርች ተመሊሱ ብቓል ኣምላኽ ከገልግል ጀሚሩ። እንታይ ክብለኩም ደልየ? ንእስነት ምሕዳስ ማለት ካሕሳ ምሃብ ኣብ እግዚኣብሔር ከምዚ እዩ። ክንኣምኖ ይግባኣና እዩ ንቃል ኣምላኽ። ስለዚ ኢና ቃል ኣምላኽ ኣንደበትና ከነጽሪ ኣለና ኣብ ዝብል ኣብ ዝሓለፈ እዚ ትምህርቲ እዚ ዝተመሃርና። ክብሪ ንኣምላኽ ይኹን። ሓደ ነገር ክንርኢ ኢና ቃል ኣምላኽ። ንሱ ኸዓ እንታይ፣ ቅድም ምስጋድ እዩ ዝብል። ድሕሩ እንታይ ምግባር? ድሕሪኡ ኸዓ ምግልጋል። ናይ ሎማዓንቲ ርእስና እንታይ? ቅድም ምስጋድ፣ ብድሕሪኡ ኸዓ እንታይ ምግባር? ምግልጋል። ከይሰገድካ ከተገልግል ኣይትኽእልን ኢኻ። ማቴዎስ ምዕራፍ 4 ከምኡውን ሉቃስ ምዕራፍ 4 ኣብ ቁጽሪ 10 ናብ ቁጽሪ 8 እዚ ቃል ኣምላኽ እዚ ኣለና፣ ክንሪኦ ኢና በብሓደ ማለት እዩ። ኣብርሂሞም ሚክሮፎን ተባካ ንባብ ወይ መን ኣለዎ ቀረብ? ሓደ ኣብ ትግርኛ እታ ሓንቲ ተገዛእ ትብል ኣላ፣ እታ ሓንቲ ኸዓ ኣምልኽ እያ ትብል። ቅድም ግን ብምንታይ ጅምር? ንእግዚኣብሔር ኣምላኽካ ንዑ ንበይኑ እንታይ ግበር? ስገድ። ሉቃስ ኣንብበለይ። ሉቃስ 4:8 ከምኡውን ማቴዎስ 4:10። እሺ፣ የሱስ ክንብባ እየ። ሉቃስ ምዕራፍ 4 ቁጽሪ 8። የሱስ ከኣ ንእግዚኣብሔር ኣምላኽካ ስገድ፣ ንዕኡ በይኑ ከኣ ኣምልኽ፣ ጽሑፍ እዩ እሞ ካባይ ርሓቕ ሰይጣን ኢሉ መለሰሉ። እግዚኣብሔር ኣምላኽካ እንታይ ግበር? ስገድ። ሕጂ ትፈልጡ ዲኹም? መጀመርታ ጸላኢ ሓደ ካብቲ ዝደልዮ ነገር እንታይ ትልካ? ነገራት እንተ ደኣ ገምጢልዎ፣ ነገራት እንተ ደኣ ገምጢልዎ ተዓዊቱ እዩ። ኣይናይ ቀዳምነት ይመጽእ? ኣብኡ እንተ ደኣ ሚስ ጌርና ብዙሕ ዓበይቲ ነገር ኢና ሚስ ንገብር። መጀመርያ ቅድሚ ምግልጋል ዝመጽእ እምበኣር እንታይ እዩ? ምስጋድ እዩ። እግዚኣብሔር ንዓና ክጽውዓና ከሎ ክንወርስ ድዩ ጸዊዕና ቅድም ወይሲ ክንድሕን ድዩ ጸዊዕና? መጀመርያ ክጽውዓና ከሎ ንዕኡ ዝኸውን ህዝቢ ክንከውን እያ እታ መጀመርታ። ንዕኡ ንኽንከውን ህዝቢ። እቲ ናቱ ምዃንካ ሚስ እንተ ደኣ ጌርካዮ ብዙሕ ከተገልግል፣ ብዙሕ ክትሰርሕ ትኽእል ኢኻ። እቲ ዝዓበየ ነገር ግን ቅድስና ንባዕሉ ዘምጻልካ፣ ናብ እግዚኣብሔር ዘጥብቐካ፣ ናቱ ምዃንካ እንታይ ትገብር ኢኻ? ሚስ ትገብር ወይ ከዓ እቲ ኣንፈትካ እትስሕብ። ስለዚ እምበኣር መጀመርያ ዝመጽእ እንታይ እዩ ኢልና? መጀመርያ ዝመጽእ ምስጋድ እዩ። ምስጋድ ምስ መጸ ኢኻ እተገልግል። ምስጋድ ዘይብሉ ኣገልግሎት ኣብ ቅድሚ እግዚኣብሔር ቅቡል ኣይኮነን። ኣብ ትንቢት ኤርምያስ ከምዚ ኢልዎም፣ መስዋዕቲ ሒዞም መጺኦም ከገልግሉሲ፣ ምዕራፍ 7 ኣብቲ ቁጽሪ 21 ኣለና፣ ኣብኣ ተቐረብ ኢኻ ቢሞ ድሓር ከተንብበለይ። ኣብ ትንቢት ኤርምያስ ምዕራፍ 7 ኣብ ቁጽሪ 21 ኣለና። ካብ ላዕሊ እንተ ደኣ መጺና ብምሉእ እቲ ሓሳብ ክንረኽቦ ንኽእል ኢና። ንእግዚኣብሔር ከገልግልዎ መጺኦም። ሕጂ እግዚኣብሔር ከኣ እንታይ ኢልዎም? ነቲ መስዋዕቲ ብልዕን ነቲ መስዋዕቲ ምሕራድን ብምሉኡ ግሪል ጌርኩም ጠባቢስኩም ብልዕዎ ኢልዎም። ኣነሲ መስዋዕቲ ቅርቡለይ ኢለሲ ኣይኣዘዝኩኹምን ኢልዎም። ኣብ ቃል ኣምላኽ የለን እዩ መስዋዕቲ ቅርቡ ኢሉ። ዘሌዋውያን ኣብ ምዕራፍ 1 ሓቀይ ከመይ ጌርካ መስዋዕቲ ምሕራድ ከተቕርብ ከም ዘለካ ዝሃቦምሲ መን እዩ? ዝሃቦም እግዚኣብሔር እዩ። እንታይ ግን ዝድለ ዘሎ ተቐዳምነት እንተ ራኢና፣ ኣነ ዝበልኩኹም ድምፀይ ስምዑ ኢሎም። ኣነ ዝበልኩኹም እንታይ እዩ? ድምፀይ ስምዑ ወይ ቃለይ ስምዑ። ኣብ ቅድሚ እግዚኣብሔር ቅቡል ዝኾነ ነገር ክንገብር፣ ነዚ እንተ ደኣ ስሒትናዮ፣ ኣገልግሎትና ክበዝሕ ይኽእል እዩ፣ ጻዕርና ክበዝሕ ይኽእል እዩ፣ ብዙሕ ነገር ክኸውን ይኽእል እዩ። ኩሎም ነገስታት እንተ ደኣ ርኢናዮ፣ ኣብ ቅድሚ ዓይነይ ቅኑዕ ስለ ዝገበረ እዩ ዝብል። ወላ ምሕረት ክትገብር ንዘርእኻ ወሉድ ወለዶኻ እንተ ደኣ ኮይኑ፣ ኣብ ቅድመይ ቅኑዕ ስለ ዝገበረ እዩ ዝብል። ኣብ ቅድሚ እግዚኣብሔር ቅኑዕ ዝገብር ሰብ ዘርኡ ይስእን እዩ፣ ወሉዱ ይስእን እዩ፣ ኣሜን። ጽቡቕ ነገር ኣይስእን እዩ። ብቕንዕና ኣብ ቅድሚ እግዚኣብሔር። እዚ ማለት ሰብ ኮይኑ ኣይጋገን ኢና ክንብል? ኖ፣ እሱ ይኮነ። ኣብ ሰብ ኮይኑ ሲ ብዙሕ ነገር ኣይጎድልን ኢና ንብል ዘለና? ኖ፣ ኖ። እቲ ቀዳምነት ግን ምስጋድ። ምኽንያቱ እምቢተኛ ልቢ፣ ዘይሰግድ ልቢ ኣብ ቅድሚ እግዚኣብሔር ሒዝና ንእግዚኣብሔር ከነገልግሎ እንተበልና እቲ መስዋዕቲ ከንቱ እዩ ዝኸውን። ስለዚ ትንቢት ኤርምያስ ከም ዝብለኩም ዘለኹ ንብምሉኡ ኣምጺኹም ብልዕዎ፣ ኣነ ነዚ ትእዛዝ እዚ ኣዘዝኩኹም ኢልዎም። ሓቂ ኢኻ፣ ካብ ዘጸኣት ክወጹ ከለዉ መጀመርያ እንታይ ኢልዎም? ሕግን ስርዓትን እኳ እዩ ሂብዎም። እንታይ ክብሉ መጀመር እዩ? ጽቡቕ ኣውጺእዎም ዝኹሉ ቢሎም ገለሲ ከመስግኑ ጸኒሖምሲ፣ ዋ፣ ማይ ማራ እዚ ደኣ ኢሎም ከማርሩ ጀሚሮም። እግዚኣብሔር ከ እንታይ ኢልዎም? ሕግን ስርዓትን ኣብኣ ገይሩሎም። እታ ኣብ ሕግን ስርዓትን ኣብኣ እንታይ እያ ዘላ? ተጠንቂቕኩም ቃለይ እንተ ደኣ ሰሚዕኩም፣ ናብ ግብፃውያን ዝመፀ ሕማም ናባኹም ኣየምፅኦን እዩ ዝብል። ስለዚ ዝሰግድ ልቢ ክህልወና እግዚኣብሔር ቅድሚ እቲ መስዋእትን ቅድሚ እቲ ኣገልግሎትን እዚ እዩ እቲ ዝደሊ። ትንቢት ኤርምያስ ኣንብበለይ ኢኻ። ኣንብብ ሓወይ። ብሽም የሱስ ከንብበ። ትንቢት ኤርምያስ ምዕራፍ 7 ቁፅሪ 21። ቁፅሪ 21 ኣለዎ። እግዚኣብሔር ጎይታ ሰራዊት ኣምላኽ እስራኤል ከምዚ ይብል ኣሎ፣ እቲ ዝሓርር መስዋእትኹም ኣብቲ መስዋእቲ ሕርድኩም ወስኹሞ እቲ ስጋ ብልዑ። በቲ ነቦታትኩም ካብ ግብፂ ከውፅኦም ከለኹ ብናይ ዝሓርር መስዋእትን መስዋእቲ ሕሩድን ኣይተዛረብኩዎምን ኣይኣዘዝኩዎምን ድማ። ዝኣዘዝኩዎምሲ እዚ ደኣ እዩ፣ ድምፀይ ስምዑ፣ ኣነ ኸኣ ኣምላኽኩም ክኸውን እየ፣ ንስኻትኩም ድማ ህዝበይ ክትኮኑኒ ኢኹም። ጽቡቕ ምእንቲ ክትረኽቡ እውን በቲ ኣነ ዝእዘዝኩም ዘበለ ኩሉ መንገድታት ተመላለሱ። ስለዚ ኣብዚ እዚ ኣዘዝኩኹምን ዝኣዘዝኩኹም መጀመርያ እንታይ እዩ? ክትሰምዑ ወይ ከዓ ድምፀይ ክትሰምዑ። ድምፂ እግዚኣብሔር ክንሰምዕ ክንእዘዝ እዚ እዩ ዘድልየና ዘሎ። እቲ ዝኸበደ ኮይኑ ዘሎ እንታይ መሲልካ? ብፍላይ ብዙሕ ነገር ትርኢ ምሽ? ክፉእን ሕሰምን ኣብ ውሽጢ መዓት ጋዕ ገልጠም እሞ ከዓ ንስሓን ጣዕሳን ዘይብሉ ብኣገልግሎት ጌርካ ምሽፋን እግዚኣብሔር ኣይቅበሎን። ብኣገልግሎት እንታይ ትገብር? ብኣገልግሎት ጌርካ ምሽፋን። መዓት ሕስራን፣ መዓት እከይ፣ መዓት ገለ ከሎ ዘይተነሳሕካሉ ዘይኣለኻሉስ ንኣገልግሎት ሪጋ ሃቡኒ፣ እዚኣ ትመጽእ ቃል ኣምላኽ ተካ። ንኸምዚ ሃቡኒ ምግልጋል ረእዩ። ሓደ ምግልጋል ኣይኮንኩን ዝንዕቕ ዘለኹ። ምግልጋል ካብ ህፃናት ዘገልግሉ ጀሚርካ ካብ ዓርቢ ብመዝሙር ብኹሉ ንዘገልግል ሰብ እዚ ሎሚ ንምግልጋል ተተባብዓሉ እምበር ምግልጋል ይትረፍ ትብለሉ ዘበን ኣይኮነን። ምክንያቱ ዝበዝሕ ሰብ ኣብ ገዛኻ ኮፍ ምባል፣ ትህኪት ወዘተረፈ ዝበዝሓሉ ግዜ ስለ ዝኾነ ንዘገልግሉ ምትብባዕ ይግባእ። ነዚ ይኮንኩም ግን ዝብል ዘለኹ ግን ብኣገልግሎት ጌርካ ዘይሰገደ ልቢ እናሃለወካ ከሎ ብኣገልግሎት ጌርካ ምሽፋን ግን ኣብ ቅድሚ እግዚኣብሔር ቅቡል ኣይክውንን። ንዓና ከዓ ንምንታይ ኣይኮነናን እዩ? ንበረኸት ኣይኮነናን እዩ። ክገላበጠና ነገርስ እንታይ ክኸውን የብሉን? ክገላበጠና የብሉን። መጀመርያ ድምፂ ክንሰምዕን ክንሰግድን። እምቢተኛ እንተ ደኣ ኣለዎ ሓደ ሰብ ኣብ ልቡ፣ እዚ ጎይታ ክረድኣና ኢና ክንጽሊ ዘለና። ብእምቢተኛ ልቢ እንታይ ክትገብር ኣይትኽእልን ኢኻ? ብእምቢተኛ ልቢ ከተገልግል ኣይትኽእልን ኢኻ። ዝሰግድ፣ ኢቭን ብቕብኣት ብውህበት ናይ መንፈስ ቅዱስ ከተገልግል ከለኻ፣ ንምንታይ ሓደ ካብቲ ኣይፈልጠኩምን እየ ዝበሎ? ብቕብኣት እዩ እኮ፣ ብጸጋ እዩ። ግን ዝሰግድን ትሑትን ልብን እንተ ደኣ ዘየሎ ቅድሚ እግዚኣብሔር፣ ከምዚ ኢሉ ኣሎ፣ መስዋእቲ ከተቕርቡ ክትመጹ ከለኹም ኣብ ትንቢት ኢሳያስ 66 ሲ ከምዚ ኢሉ ኣሎ፣ ብዕራይ ዝሓርድ እቲ ዝዓበየ መስዋእቲ እዩ። ሓደ ብዕራይ ዝሓርድ ከምቲ እንታይ ዝገብር እዩ? ከምቲ ንሰብ ዝቐትል እዩ ኢሉ። ብዕራይ ዝሓርድ ከምቲ ንሰብ ዝቐትል እዩ። እዚ ኩሉ ቅድማ ኣብ ምንታይ ከም ዝሓድር እግዚኣብሔር ክብሎ እንጌና በብሪጋ ክንብቦ ኢና። እዚ ኩሉ ክብሎም ከሎ ግን መገዲ ርእሶም ሓረዩ፣ ኣነ ዝብሎም ዘይኮነሲ መገዲ ርእሶም ሓረዩ። ነዚ ኩሉ መስዋእቶም እምበኣር ዘይብቑዕ ዝገብሮ ዘሎ ደም ሓሰማ፣ ምክንያቱ ክትስጉእ ማለት ኣብ ብሉይ ኪዳን እቲ ዝረኸሰ እዩ ዝበሃል። ሕጂ በብሪጋ ዝምጽእ ኣሎ። እዚ መስዋእቶም ዘይቅቡል ዝገበሩ ቅድሚ እግዚኣብሔር እንታይ እንድሕር ኢልና፣ ብሓሳብ ልቦም ብርእሶም በቲ ንዖም ባህ ዝብሎም መገዶም ሓረዩ ወይ ከዓ መገዶም ከዱ። ኣነ ዝደሊ ግን ዝሰግድ ልቢ እዩ ኢሉ እግዚኣብሔር። ኣነ ዝደሊ ዝሰግድ ልቢ። ኣብ 66 ትንቢት ኢሳያስ ኣብ ቁጽሪ 6 ብቓለይ ዝርዕድ ሰብ፣ ስቡርን ቁጥቁጥን መንፈስ ዘለዎ ሰብ ወይ ልቢ ዘለዎ ሰብ፣ እዚ እየ ዝርኢ ዘለኹ። ንዓይ ቤት ንስኹም ስትሰርሑለይ ከመይ ዝበለት ቤት ኢኹም ትሰርሑለይ? ኣነ ዘይኮንኩን ንኹሉ ነገር ዝፈጠርክዎ ኢሉ። ስለዚ ኣብ ወዲ ሰብ ክሓድር ከሎ እዚ እግዚኣብሔር ከም ዝደሊ ቃል ኣምላኽ ከብሪና ኣብ 66። ኦኬ። 66፣ ኢሳያስ 66 ቁጥሪ 6። ድምፂ ታዕታዕ፣ ድምፂ ታዕታዕ ካብ ከተማ 61። 66። እስከ? 61። ካብ 60፣ እስከ? እስከ 64 ንርኢ ኢለ ብጌጋ ለጢፈ። ኣሃ፣ 66፣ 5፣ ሕራይ። እስከ ቁጽሪ 2 ኸ እንታይ ትብል ኣላ? ቁጽሪ 2፣ ኢደይ እያ ነዚ ኩሉ ዝገበረቶ። እወ፣ ሰብ ኢለ። ካብ መጀመርታ። እሺ፣ ኢየሱስ። ሰማይ ዝፋነይ ትብል? ያ። እግዚኣብሔር ከምዚ ይብል ኣሎ። ኢሳይያስ 66 ቁጽሪ 1፣ እሺ፣ ኢየሱስ። እግዚኣብሔር ከምዚ ይብል፣ ሰማይ ዝፋነይ እዩ፣ ምድሪ ኸኣ መርገጺ እግረይ እያ። እቲ ንስኻትኩም እትሰርሑለይ ቤት ደኣ ከመይ ዝበለ እዩ? እቲ ኣነ ዝዓርፈሉ ስፍራኸ ከመይ ዝበለ እዩ? ኢደይ እያ ነዚ ኩሉ ዝገበረቶ። እዚ ኸኣ ኮይኑ ኣሎ፣ ይብል እግዚኣብሔር። ግናኸ ኣብቲ ሽጉርን ድቑስን መንፈስ ዘለዎን ብቓለይ ዝርዕድን ሰብ ደኣ እየ ዝጥምት ዘለኹ። እቲ ብዕራይ ዝሓርድ ከምቲ ንሰብ ዝቐትል እዩ። እቲ ገንሸል ዝስውእ ከምቲ ንኽሳድ ከልቢ ዝሰብር እዩ። እቲ ንመስዋእቲ ብልዒ ዘቕርብ ከምቲ ንደም ሓሰማ ዝስውእ እዩ። እቲ ዕጣን ዝዓጥን ከምቲ ንጣኦት ዘመስግን እዩ። እወ፣ መገድታት ርእሶም ሓረዩ፣ ነፍሶም ድማ ብጽያፎም ባህ በላ። ሕጂ እንታይ ዝብል ዘሎ? ብቓለይ ዝርዕድ ወይ ከዓ ድምፀይ ስምዑ ምሽ ኣሎ። እዚ እዩ ንዓይ ባህ ዘብለኒ። ድምፀይ ስምዑ ዝበለ፣ እዚ እዩ ንዓይ ባህ ዘብለኒ። ብመገዲ ርእስኻ ምኻድ ወይ ብሓሳብ ርእስኻ ምኻድ ኣገልግሎት ከተምጽእ ከለኻ ከም ናይ መን እዩ ዝኸውን? ከም ናይ ሳኦል መስዋእቲ። እዚስ ይጠቅም እዩ፣ እዚስ ከምዚ ይኸውን፣ እዚ ከምዚ ይኸውን፣ እዚ ከምዚ ይኸውን ኢልካ ብኣገልግሎት ጌርካ ወይ ብሓደ ነገር ጌርካ ክትሽፍን ኣብ ቅድሚ እግዚኣብሔር ቅቡል ኣይኮነን። እግዚኣብሔር ህዝቡ ክንከውን እዩ መጀመርታ ጸዊዕና። ህዝቡ ምስ ኮና ኢና፣ ድምፁ ምስ ሰማዕና፣ ቃሉ ምስ ሰማዕና ኢና ከዓ ከነድምዕ እንኽእል። ትንቢት ኤርምያስ እኮ ተሃዊኾም እዮም። ኣነ እዮም ኢሉ እግዚኣብሔር። ንሳቶም ግና እንታይ ገበሩ? ጎየዩ፣ ሸበድበድ በሉ፣ ናብቲ ናብቲ። ከምኡ ይኮነ። ኣነ ኣይበልኮምን እዩ። ንሳቶም ግና እንታይ ገበሩ? ንሳቶም ግና ጎየዩ። መጀመርያ ከይሰገድና ኩሉ ነገር እትገብሮ ቸርች ኣክቲቪቲ መን ክኸብር? እቲ ጸዋዕና እንተ ደኣ ዘይከቢሩ፣ እቲ ጸዋዕና እንተ ደኣ ዘይሰጊድናሉ፣ መጀመርያ ጸዋዕና ንዕኡ ክንሰግድ ኢና ተጸዊዕና። ህዝቡ ክንከውን ኢና ተጸዊዕና። እዚ እንተ ደኣ ሚስ ጌርናዮ፣ ወላ ሓደ ሒዝና ኣይተረፍና። ነገራት ጥራይ ሒዝና ኢና ክንተርፍ ማለት እዩ። ስለዚ ካብዚ ጻዕሪ እዚ ክንድሕን እንተ ደኣ ኮይኑ፣ ብመንፈስን ብሓቅን ንእግዚኣብሔር ክንሰግደሉ ይግባእ። ሓደ ካብቲ ክንፈልጦ ዘለና እንታይ እንተ ደኣ ኢልና፣ ጸላኢ ነገራት ይገላብጥ እዩ ነገር። ሓደ ምስክርነት፣ ሓደ ኣገልጋሊ ዝሰማዕክዎ እንታይ ኢሉ ሲ፣ ናብቲ እንዳ ወርቂ ኣትዩ እቲ ሰራቒ ኢሉ፣ በኣምሓርኛ ዮናታን ኣክሊሉ ወይ ገለ ክኸውን ዝኽእል፣ ናብቲ እቲ ሰራቒ መሊቑ ናብቲ እንዳ ወርቂ ኣትዩ። ሕጂ ፌክ ይሸጡ እዮም ኣብ ኢትዮጵያ ኣሎ ምሽ? ፌክ ይሸጡ እዮም፣ ሓቀኛ ወርቅን ብሩርን ከዓ ይሸጡ እዮም። ሕጂ ምስ ኣተወ ወርቂ ሒዙ ሰሪቑ ክወፅእ ስለ ዘይክእል ነቲ ብምሉእ ስፍራ ቀይርዎ። እንዳ ወርቂ ዝነበረ ናብቲ ናይቲ እንዳ ኣርተፊሻል ገይርዎ፣ ነቲ ከዓ ናብቲ ገይርዎ። እዚኣ ገይርዋ በታ ዝኣተዋ መሊቑ ወፂኡ፣ ወይ በቃ ንሽዑ ንፅባሒቱ ንግሆ መፂኡ። ተረጋጊኡ መፂኡ ነተን ብምሉአን ወርቂ ዝነበራ ኣብቲ ዘይሰፈሩ ስለ ዝነበረ ብምሉአን ግሒጥዎም ገንዘቡ ከፊሉ ተረጋጊኡ ወፂኡ። ንሶም ከዓ ፖሊስ ሓዛ ይበሉ ገለ ይበሉ። ኣይተፈለጦን ኢሉ ኤፍሬም ሓቀይ ሓይሊ ወሲዶሞ ተወሲዱ እዩ ተወሰደ። ንሱ ግና እንታይ ገበረን ኣይፈለጠን። እቶም ዋናታት ኣይፈልጡ። ጸላኢ ሓደ ካብቲ ዝደልዮ እንታይ እንተኢልና ኣበይ ምንጪ፣ ኣበይ እቲ ሓይሊ፣ እንታይ እዩ እቲ ሓይሉ ዝኣልዮ ነቲ ሰብ? ነቲ ክቡር በቲ ሕሱር ገይሩ ይትክኦ። እቲ ዝዓበየ ሓይሊ ትረኽበሉ እናሃለወ ብኻልእ ገይሩ ይትክኦ። ስለዚ እንታይ ሒዝካ ትተርፍ? ኣርተፊሻል ሒዝካ ትተርፍ። ጎይታ ከምኡ ኣይኮነን ዝደልየና። ሕጂ ጸላኢ ይገላብጦ እዩ። Let's say፣ ማርቆስ ምዕራፍ 16 ካብ 16 ክሳብ 18 ዘሎ እንተ ደኣ ርኢናዮ፣ ብምንታይ ይጅምር? ዝኣመነት ተጠምቀ ኩሉ ዝስዕባ ነገራት እንታይ እያ? ቀዳመይቲ ኣጋንንቲ ከተውፅኡ እያ ትብል። ሓቀይ? ምስ ምንታይ ተኣሳሰር ኣጋንንቲ ምውፃእ? ምስ ሓይሊ ዝተኣሳሰር እዩ። ሓይሊ ከይተቐበልኩም፣ ከይትወፁ እዩ። ምክንያቱ ምስ ሓይሊ ናይታ መንግስቲ ኣምላኽ ምስ ሓይሊ ዝተኣሳሰረ ነገር እዩ። ሕጂ don't be offended ማለት ከምዚ ክስታይ ነገር ከይትኾኑ፣ ዋላ ቅድሚ ሕጂ እውን ከምኡ ላዒላተለይ ስለ ዝነበረ፣ ሓይሊ እንተ ደኣ ኣሕዲግካ ሲ፣ ሓይሊ እንተ ደኣ ኣሕዲግካ፣ እታ ምንጋፍ ትብል እንተ ደኣ ገዲፍናያ፣ ብቋንቋታት ምጽላይ ግን ንፔንቴኮስታል ኣይከልከለን። እንታይ ትኸውን ሽዑ? ጨርባሕባሕ። በዚኣ ሓደ ግዜ ብዙሕ ባእሲ ኣምጺኣ ነይራ። ጨርባሕባሕ። እንታይ? ታኒካ ጥራይ ትኸውን። ብቋንቋታት ምጽላይካስ ውሽጢ፣ ሕጂ ብዛዕባ ብቋንቋታት ምጽላይ ኣይኮንኩን ዝብል ዘለኹ። እቲ ሓይሊ ዝብል ነገር እንተ ደኣ ተሓዲግና፣ እቲ ምንጋፍ ዝብል ነገር ሓደ ነገር እንተ ደኣ ተሓዲግና፣ እንታይ ገይርዎ ኣሎ? ገምጢልዎ ኣሎ። ብምንታይ ትጅምር? ብቋንቋታት ምጽላይ ትጅምር። ሓይሊ እንተ ደኣ ዘየለስ ምዝራብ ይኸልኣካ ድዩ? ኣይከልኣካን እዩ። ብስልጣን ብእምነት ክንዛረቦ እዩ እቲ ዝድለ። ስለዚ መጀመርያ እንታይ ይመጽእ? ኣጋንንቲ ምውጻእ ይመጽእ። ሽዑ እንዳበለ፣ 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 እንዳተረስዐ ጥራይ ዘይኮነስ፣ ኣጋንንቲ ምውጻእ፣ ብፍላይ ናይ ዓለም መንፈስ ኣብ ቤተ ክርስቲያን ብዙሕ እንዳኣተወ ምስ መጸ፣ መናፍስቲ ምውጻእ ብድሕሪኡ ከም ጌጋ ብስነ ስርዓት ይንጸር፣ ብስነ ስርዓት ይወጽእ። መን ዘዳለዎ ኣጀንዳ ተራእና፣ ጸላኢ በብቁሩብ ዘዳለዎ ኣጀንዳ እዩ። ገሊኡ ገሊኡ ትምህርትታት እኮ እምነት ዝመስል ኣሎ። ሕጂ ከምዚ መርገም ዝበሃል ገለ ገለ ብላ ጸላኢ ኮፍ ኢሉ ተመቺእዎ ንኽሰርሕ፣ ስፒሪት ኦፍ ዊችክራፍት፣ ዓዛሚ መንፈስ፣ ብዙሕ ብዙሕ ነገር ተመቺእዎ ንኽሰርሕ ኣቐዲሙ ዘዳልዎም ብቓል ኣምላኽ ኣለዉ ንሰባት ኣብቲ ቤተ ክርስቲያን የዳልዎ። ድሕሩ ንሕና ምርዳእና ከምዚ ይኮነን፣ ከምዚ ይኮነን፣ ከምዚ ይኮነን፣ ከምዚ ይኮነን ይብል። ኦኬ፣ ብትኽክል ምርድኡ እንተዝኸውን፣ ብትኽክል ምርድኡ እንተዝኸውን፣ ግን ጸላኢ ዘቐመጠሉ እዩ። ምርድኡ እንተዝኸውን ከተረድኦ ትኽእል ኢኻ። ጸላኢ ዘቐመጠሉ ስለ ዝኾነ ግን ብዙሕ ክትዕ፣ ብዙሕ ውግእ ትሕልፍ። ብድሕሩ ኸዓ ከይተናገፈ እቲ ህዝቢ ምንጋፍ ዝበሃል ከይኣተወ ከምኡ እንዳበለ ይቕጽል። እታ ቀዳመይቲ ስቴፕ ነየን ይኣሊ ኣሎ? ነታ ምንጋፍ ዝብል ይኣሊ ኣሎ። ስለዚ ቅድም ምስጋድ ድሕሩ ንብል ኔርና። ሕጂ ኸዓ ኣብዚ መጀመርያ ክመጽእ ዘለዎ እቲ ሓይሊ ምድላይ እዩ። ንምንጋፍ ጥራይ ኣይኮነን። ድሕሩ ፈውሲ፣ ብሓድሽ ልሳን ምጽላይ፣ ፈውሲ ኣሎ። ኩሉ ነገር ዘጠቓለለ በብደረጅኡ ክኸውን እዚ ግቡእ እዩ። ስለዚ እዚ እንዳረኣና ኢና ከነገልግል ዝግባኣና። ሓድሽ ፍጥረት ንብል፣ ምሽ? ንሕና ብክርስቶስ የሱስ ዘሎ እንታይ እዩ? ንሱ ሓድሽ ፍጥረት እዩ። ሓደ በጃ ኩሎም ሞተ እዩ። ስለዚ ኩላቶም ሞቱ ካብ እንብል ፍቕሪ ክርስቶስ እንታይ ገይሩና እዩ? ደሪኹና እዩ። ብድሕሪኡ እንታይ እዩ? እንተተጸለልና ንኣምላኽ ሓደ፣ ኣማኒ ዶ ይጽለል እዩ ወይ ኣማኒ ዶ ኣእምሮ ይስሕት እዩ? መንፈስ ኣምላኽ እንታይ እዩ? ሳውንድ ማይንድ፣ ጽቡቕ እዩ ዝብል። እዛ ቃል ኣምላኽ ደኣ ተተጸለልና እንታይ ማለት እዩ እንተ ረኣና፣ እዚኦም ጽሉላት እዮም። ንጎይታ ምሽ ተጸሊሉ ኢሎሞ ነይሮም። ሕጂ ከምኡ እንተ ረኣይኩምና ንኣምላኽ ኢና ነገልግል ዘለና። እንተ ደኣ ተቐቢልኩምና ግን፣ ወይ ጥዑያት፣ እዚሲ ኣእምሮ ዘለዎ ወይ ጥዑይ እዩ እንተ ደኣ ኢልኩም ግን፣ ንዓኹም እዩ፣ ሓቀይ፣ ንዓኹም ይጠቕመኩም። ስለዚ እንተ ተጸለልና፣ ጽሉላት እንተ ተበልኩምና፣ ንኣምላኽ ኢና ነገልግል ዘለና ማለት እዩ። ጥዑያት ኢኹም ኢልኩም እንተ ደኣ ተቐቢልኩምና ከዓኒ፣ ንዓኹም ይጠቕመኩም ወይ ንዓኹም ኢና እነገልግሎ ዘለና፣ ንዓኹምሲ ይጠቅም እዩ። ሕጂ ሓደ በጃ ኩሎም፣ ስለዚ ኩላቶም ሞቱ ካብ እንብል፣ ፍቕሪ ክርስቶስ እንታይ ገይሩና? ይደርኽና እዩ፣ ዋጋ ተኸፊሉናሲ። ስለዚ ነቲ ዝሞተሎም መታን ክነብሩ እዩ ዝብል። ሓቀይ? 5:15 እሞ ኣንብበለይ ኣብሪማ ሓወይ። ካልኣይ ቆሮንጦስ 5 ካብ 13 ክሳብ 15 ነንብብ። ስለዚ ነቲ ዝሞተልና መታን ክንነብር፣ ድሕሩ ሓድሽ ፍጥረት ዝብል እያ ትመጽእ። የሱስ ጎይታ እዩ። ካልኣይ ቆሮንቶስ ምዕራፍ 5 ቁጽሪ 13። እምበኣር እቲ ሓደ በጃ ኩሉ ሞተ። ስለዚ ኩላቶም ሞቱ ካብ እንብልሲ፣ ፍቕሪ ክርስቶስ ደሪኹና እዩ እሞ፣ እንተ ተጸለልና ንኣምላኽ፣ ምስ ቀልብና እንተኾንና እውን ንዓኻትኩም ኢና። ድሕሪ ሕጂ እቶም ዘለዉ ነቲ ምእንትኦም ዝሞተን ዝተንስአን እምበር፣ ንርእሶም ምእንቲ ከይነብሩ፣ ንሱ ኣብ ክንዲ ኩላቶም ሞተ። ደጊም ካብ ሕጂ ብመንገዲ ስጋ ንሓደ እኳ ኣይንፈልጦን ኢና። ንክርስቶስ ከኣ ምንም እኳ ብመንገዲ ስጋ ፈሊጥናዮ እንተኾንና፣ ሕጂ ከምኡ ጌርና ኣይንፈልጦን ኢና። ስለዚ ሓደ እኳ ብክርስቶስ እንተልዩ፣ ንሱ ሓድሽ ፍጥረት እዩ። እቲ ብሉይ ሓሊፉ፣ እንሆ ኩሉ ሓድሽ ኮይኑ። ስለዚ ሓድሽ ፍጥረት ምዃንና እንታይ እዩ? ነቲ ዝሞተልና መታን ክንነብር እዩ። ነቲ ዝሞተልና ምንባር እንተ ደኣ ሚስ ጌርና፣ ነዚኣ እንተ ደኣ ጠፊኣ፣ ብድሕሪኡ ሓድሽ ፍጥረት እየ ኢልና ምእዋጅና ንባዕሉ ዕላምኡ ይስሕት። ጎይታ ዘይብሉ ወይ ዕላምኡ ዘይብሉ ነገር እዩ ዝኸውን። መብዛሕትኡ እንተ ርኢና ኣብቲ ኮንፈስ እንገብሮ ወይ ኣብቲ ቃል ኣምላኽ ንብሎ ኣብቲ ምርዳእ ኣብኡ እዩ ጸላኢ ዘበላሹ። ሽዑ ነዊሕ ምስ ከድካ ሓይሊ ትስእን። መንፈሳዊ ውግእ ክመጽእ ከለኻ ሕጂ ብውግእ ዲኻ ትጅምር? እቲ ዝሓየለ ናይ መንፈሳዊ ውግእ እንታይ እዩ? ንስሓ ኣብ ትሕቲ ጎይታ፣ ምክንያቱ ርእስኻ፣ መልእኽቲ ያዕቆብ ኢልዎ ኣሎ። ዝሓየለ ተዋጋኢ። ሕጂ ንገለ ሰብ ኣብቲ እቲ ንስሓ ዝብል ነገር ከምዚ ክሲ እዩ ዝመጾ፣ ምክንያቱ ካብዚ ንስሓን ክስን ካብ ዘይምፍልላይ። እቲ ዝሓየለ ትብሎ፣ እቲ ዝተብዐ ሰብ ትብሎ፣ ንስሓ ዝኣምን ሰብ እዩ። ኣብኡ ጠጠው ኣይትብልን። ኣነ ኣብ ህይወተይ ርእየ ስለ ዝኾነ፣ እቲ ንስሓ ዝብል ቃል ምምላስ ፕላስ ናይ ንስሓ ነገር ኮንፈስ ትገብር ከለኻ፣ ወላ ምንም ተኣኪቡ ተጨሚሩ፣ ወላ ንምንታይ ብስጋ እትፈልጦ፣ ወላ ናይ መንግስቲ ዝኾነ ይኹን ነገር ዋላ ዘይመጽእ፣ ኣብ ውሽጥኻ ትፈልጦ ዲኻ? ድምብርጽ ኣይብለካን። ኣምላኽ፣ ምኽንያቱ ክትዋጋእ ኢልካ ክትጅምር ከለኻ ግን፣ ሓደ ካብቲ መሰረታዊ ንስሓ ዝበሃል እንተ ደኣ ዘየለ፣ ንእግዚኣብሔር ተገዝእዎ ዝብል ነገርስ ብትኽክል ነገር ዘየማላእካዮ ነገር ኣማሊእካ ምግዛእ እንተ ደኣ ዘየለ፣ ምውጋእካ ዕዉት ይገብሮ ድዩ? ኣይገብሮን። ኣብኣ እዩ እምበኣር ጸላኢ ዘበር። ሕጂ ንስሓ ከም ሓደ ነውሪ ገይሩ ነገር ይሪኦ። ሓይሊ ከም ዘይብልካ ሽዑ ይፈልጥ እዩ። ትጭድር፣ ትጭድር፣ ትዋጋእ፣ ትጭድር፣ ትጭድር፣ ትጭድር። በዓል ፊንሃስ ኣይሞቱን እዮም ኣብ ውግእ። ሆይ በሉ እንዲዮም። እውፍ፣ በቃ እስራኤላውያን ሕጂ ብሓይሊ መጺኦም ኢሎም እኮ። ጠፋእና፣ በቃ ኣእዳውኩም ኣጽንዑ ክንዋጋእ ኣለና ኢሎም እኮ። ሕጂ ሓደ ካብቲ መሰረታዊ ነገር ኣብቲ ንስሓ ዝብል ነገር ንኣብነት ኣብኡ እንተ ደኣ ኣበላሽዩ ውግእ ዕዉት ኣይትኸውንን። ሕጂ ክንሪኦ ዘለና ነገራት በይናይ ንጅምር። ብምስጋድ ጀሚርና ኢና ክነገልግል ዘለና ኢና። ኣይናይ እቲ ክንገብሮ ዘለና መጀመርታ ከኣ ፈሊጥና ነዚ እንተ ደኣ ዘይኮነ ግን ነገር ምስ ገላበጦ ጸላኢ ልክዕ ብዝተገላበጠ መገዲ ንነዊሕ ትኸይድ፣ ምስ ሰልቸወካ ሃይማኖት ትኸውን፣ ሃይማኖት ምስ ኮነ ከኣ ብድሕሪ ከምኡ እንዳበለ ስቕ ኢሉ እዩ እቲ ነገር ዝቕጽል። ስለዚ ንሕና ከኣ ሓደሽቲ ፍጥረት ምዃንና ንምንታይ ዕላማ እዩ? ህዝቡ መታን ክንከውን ወይ ከኣ ነቲ ዝሞተልና መታን ክንነብር እዩ። ነቲ ዝሞተልና ምንባር እንተ ኣውጺእናዮ እኮ ኩላ ተበላሽያ። ነቲ ዝሞተልካ ምንባር እንተ፣ ምክንያቱ ኣብ ቲቶስ ምዕራፍ 2 ከምኡ ኢልዎ ኣሎ። ጸጋ ኣምላኽ ተገሊጹ ንኹሉ ሰብ ምድሓን ኣምጺኡ ምስ በለ፣ ግፍዕን ዓለማዊ ትምኒትን ክሒድና ብጽድቂ በምልኾ ክንነብር ይምህረና ኣሎ ወዘተረፈ ኢሉ። ሓደ ነገር ሕዙ ኢሉና ሽዑ። እንታይ? የሱስ ክርስቶስ ምማቱሲ ንሰናይ ግብሪ ዝቐንእ ህዝቢ ክንከውን፣ እቲ በጃ ምማቱሲ ንዕኡ ዝኾኑ ህዝቢ መታን ከጥሪ ኢሉ እዩ። ኣርባዕተ ነጥቢ። እዚ ነገር ከኣ ተዛረብ ኢልዎ። ንዕኡ ዝኾኑ ህዝቢ መታን ከጥሪ እዩ። ሕጂ ናቱ ምዃንና እንተ ደኣ ሚስ ጌርካ፣ ድሕሪ እቲ ኩሉ ነገር እትገብሮ ጻዕሪ ከንቱ እዩ ዝኸውን። ምክንያቱ መሰረቱ ዝሓለወ ስለ ዘይኮነ። ስለዚ ካብ ምግልባጥ ክንድሕን። እስከ እታ ቲቶስ ነንብባ። እታ 14 ጥራይ ትኣኽለና እያ። ብሽም የሱስ ከንብባ እየ። ቲቶስ ምዕራፍ 2 ቁጽሪ 14። የሱስ ክርስቶስ ካብ ዓመጻ ዘበለ ምእንቲ ሓራ ከውጽኣና፣ ንርእሱ እውን ንሰናይ ግብሪ ዝቐንእን ገንዘቡ ዝኾነን ህዝቢ ምእንቲ ከንጽህ ኢሉ ነፍሱ በጃና ኣሕለፈ። ስለዚ ንርእሱ ዝኸውን ህዝቢ። ስለዚ ክንሕዞ ዘለና እዚ እዩ። ካልእ ብዙሕ ነገር ዝተገላበጠ ነገር ዝገደፍናዮ ኣሎ። ንኣብነት ኣብ ገዛኻ፣ ቅድሚ ሕጂ ኢልና ነርና፣ ኣብ ገዛኻ ወይኒ ዘይምሓዝ ናይ ገለ እኳ ሕልፍ ዝበለ ሃይማኖት ከይኮኑ ምጥንቃቕ የድልዮ። ወላ ንዓሳ መስርሒ ወይኒ፣ ጻዕዳ ወይኒ፣ ንቀይሕ ስጋ መስርሒ ቀይሕ ወይኒ ዘይትሕዙ ሰባት ክትህልዉ ትኽእሉ ኢኹም። ሓቀይ? ካብ ክቱር ሃይማኖታውያን ምዃንና ማለት እዩ። ዋይን፣ ዓሳሲ ብዋይን ጌርካ ክትሰርሖ ከለኻ እዩ ዝበለጸ። እቲ ጨንኡ ዝበሃል፣ ብፍላይ እቲ ከምዚ ናይ እንቋቑሖ ጨና፣ ናይ ዓሳ ጨና ዘይትፈቱ ተኾንካ፣ ብዋይን ጌርካ ኢኻ ትሰርሖ። ወይኒ ዝስተ፣ ኣልኮል ዘለዎ፣ ተቃጽሎ፣ በግ ይብል። ሬስቶራንት ዝሰርሕ ስለ ዝነበርኩ ጽቡቕ ገይረ እፈልጦ እየ ማለት እዩ። ስለዚ በብጨንኡ ናይ ክሽነ ድዩ ናይ ዝስተ ድዩ ይፈልጦ እየ። ሓራይ መስተ፣ ዘስክር መስተ ኣይንሕዝን ኢና። ክብሪ ንኣምላኽ። ሓቀይ? ኣብ ኤፌሶን ግን እዛ ነገር እዚኣ ግደፍዋ ኢልና ገዲፍናያ ኣለና። እዚኣ ገዲፍና ግን ናብ ምንታይ እያ እታ ቀንዲ መምጽኢታ እንተ ረኣይና፣ መስተ ዝርገት ኣለዎ፣ ሓቀይ? ምብልሻው ኣለዎ። ትኽክለኛ ኣማኒ ክትከውን ኣይገብረካን እዩ፣ የበላሽወካ እዩ። ዕላምኡ ኸ እንታይ እዩ እሞ እንተ ረኣይና ግን ኣብ ታሕቲ ኢልዎ ኣሎ። ብመንፈስ ካብ ምምላእ ዝኽልክል እዩ እቲ መስተ። ብመንፈስ ከይትምላእ፣ ኩሉ እቲ ገልጠምጠም ስጋዊ ነገር ስለ ትገብር፣ ብመንፈስ ከይትመላለስ ወይ ብመንፈስ ከይትምላእ ዝኽልክል ነገር እዩ። እምበር ሓደ ሕጊ ናይ ብሉይ ኪዳን ኮይኑ፣ ክሳብ ኣቸቶ ናይ ወይኒ እንተኾይና ኣይጥዕምን እየ ክሳብ ዝብል፣ ሕጂ እዚ ከቢድ ማእሰርቲ ማለት እዩ። ብኣላታ ድያ፣ እዛ ዓሳስ ወይ ብክስታይ ድያ ተሰሪሓ፣ ብወይኒ ድያ ተሰሪሓ፣ ክሳብ ክንድኡ እንተ ደኣ ኮይኑ ሓደ ጸገም እዩ ማለት እዩ። ተረዲእኹምኒ? ሃይማኖታዊ ማእሰርቲ እዩ፣ ከቢድ ማእሰርቲ ከኣ እዩ ማለት እዩ። ብኸምዚ ነገራት ዝመጹ። ኣብ ኤፌሶን ምዕራፍ 5 ግን ኣብቲ ከባቢ 18 ኣለና። ክንቅጽል ኢና። ብመንፈስ ተመልኡ ዝብል ኣሎ። ስለዚ ወይኒ ምስታይ ሓዲግና፣ ጽቡቕ። ብመንፈስ ምምላእ ተቋሪጽካ ግን ዝገድድ ወላ ሓንቲ በቃ ወይኒ ምኽልካልካስ ወላ ሓንቲ ኣየምጻእካን። ወይኒ ዘይምስታይካ ስተዩ ኮንኩን ዝብል ዘለኹ። ወይኒ ዘይምስታይካ ሲ፣ ወይኒ ዘይምስታይ ሲ ወላ ሓንቲ ሃይማኖት ኢኻ ሓሊኻ ዘለኻ፣ ጎይታ ዝኸብረሉ ነገር ኣይኮነን። ክመጽእ ዘለዎ ደኣ እንታይ እዩ? ጽቡቕ ወይኒ ዘይምስታይና ጽቡቕ እዩ። እቲ ነጥቢ ግን ብመንፈስ ተመልኡ ኢልና። ነዚኣ ኸኣ ንገድፋ። ብመንፈስ ምምላእ እንተ ደኣ ገዲፍናያ፣ ብመንፈስ ቅዱስ ምምላእ እንዳተዛረብና መንፈስ ቅዱስ ክመልኣና እንተ ደኣ ገዲፍናያ፣ ንኽልቲኤን ንገድፈን ኣለና። ነቲኣ ግደፍዋ ኢልና፣ ነቲኣ እንታይ ግበርዋ? ሕዝዋ። ስለዚ ፍርቁ እንተ ደኣ ገዲፍካዮ፣ ሓይሊ እንተ ደኣ ዘይተመሊእካስ፣ እቲ ሕጊ ወይኒ ዘይምስታይ ጠጠው ምባል መንፈሳዊ ክገብረካ ወይ ሓይሊ ክመልኣካ ኣይክእልን እዩ። ሓደ ነገር ኣቋርጾ። ንምንታይ? ሰራቒ ምሽ ኣይስረቕን እዩ። በንጻሩ እኳ ደኣ ክሰርሕ ኣለዎ፣ ከማቕል ከኣ ኣለዎ እዩ ዝብል። ስለዚ ንሕና እቲ መስተ ምግዳፍናስ ናበይ ኢና ክንመጽእ? ብመንፈስ ቅዱስ ምምላእ ናብኡ ኢና ክንመጽእ። እስከ ምዕራፍ 5 ንሳ ኣንብበለይ። ኤፌሶን። ሽም የሱስ፣ ኤፌሶን ምዕራፍ 5 ቁጽሪ 18ን 19። ዝርገት ኣለዎ እሞ ብወይኒ ኣይትስከሩ፣ ግናኸ ብመዝሙርን ምስጋናን ብመንፈሳዊ ቅኔን ብልብኹም ንጎይታ እናቐነኹምሉ እናደረስኩምሉን ንሓድሕድኩም እናተዘራረብኩምን መንፈስ ይምላእኩም። መንፈስ ይምላእኩም። ስለዚ እቲ መንፈስ ምምላእ ከኣ ከምቲ መስተ ክንሰቲ ድልዋት ዘይኮና፣ መንፈስ ክመልኣና ድማ ድልዋት ክንከውን ይግብኣና። ነገር እናተገላበጠ፣ ነገር እናተገላበጠ፣ እቲ ዝዓበየ፣ እቲ ዝሓሸ ነገር እንዳገደፍና እንተ ደኣ ኸይድና፣ ነገር እናተበላሸወ እዩ ዝኸይድ። ሓደ ካብቲ ጸላኢ ዝጥቀመሉ ኸኣ እንታይ ኢልና? ነገር ኣበላሽው ኣቢሉ በቲ ክትጅምር ዝግብኣካ በቲ የጀምረካ። ነቲ እውን ኣይትሕደጉ ኢሎም፣ ብዛዕባ ዕሸል ክዛረብ እንከሎ ሲ፣ ኣይትሕደጉ፣ ሓራይ፣ ጸገም የብሉን። ግን እቲ ኣውራ ነገር ብዛዕባ ካሙን ገለ መለታት ምዝራብ ግን መስመር ኣስሒቱ ኣሎ። መልእኽቲ ጴጥሮስ ከምኡ ኢልዎ ኣሎ። ንደቂ ኣንስትዮ እንታይ ኢልወን? ሃይማኖት ተቐይሩ ሓደ ርእየ ወርቂ ምኽዳንሲ ጌጋ እዩ፣ ተመርዕዮም ከይድዎምሲ፣ እንታይ ደኣ ወርቂ ዘይትገብሩ ኢልዎምሲ፣ ኖ። መልእኽቲ ጴጥሮስ እኮ ብስሉም ብገለመታት እኮ ኣይኮነን ዝብል። ረኣዩ፣ በየናይ ጫፍ ጸላኢ ተጻዊቱሎ ማለት እዩ። እንታይ እዩ ዝብል ብዛዕባ ምስራሕ ጸጉሪ ንደቂ ኣንስትዮ ክዛረብ ከሎ? ጸጉርኽን ኣይትከናኸና ኢሉ? ኣይበለን። ወርቂ ትግበራ ኢሉ? ኣይበለን። እቲ ዕላምኡ እንታይ እዩ ተራእዩና? እቲ ናይ ውሽጢ ሰብ ከይጠፍእ፣ ኣይናይ ህዱእን ለዋህን መንፈስ። ብኽልቲኡ ደኣ ፋውንዴሽን ኣይተረፈ፣ ገጭገጭ ኣይተረፈ ኮይኑ። ደኣ ኮይኑና እምበር። ሕጂ እቲ ህዱእ ዝድለ ዘሎ እግዚኣብሔር ዝደልዮ ህዱእን ለዋህን መንፈስ ንሳ እያ ታለቢ። ብዛዕባ እከሊት ወርቂ ኣብዚሓቶ፣ እከሊት ፋውንዴሽን ኣብዚሓቶ ኣይኮነን። ተደልያ ቅርኒብ ዓይኒ ትግበር፣ ውሽጣዊ ሰባ ከመይ ኣሎ እዩ። ውሽጣዊ ሰባ ከመይ ኣሎ? ተደልያ እቲ ሓደ ትወስኽ፣ ተደልያ እቲ ሓደ ትወስኽ። ሕራይ፣ ኣብኡ ኣቲና እቲ ሓደ ሽማግለታት ኣለዉ፣ ትሓቱ ትኽእሉ ኢኹም፣ እንታይ ናይ ቀይዲ ዝግበር ዘይግበር። ግን ውሽጣዊ ሰብ ዝበሃል እንተ ደኣ ሞይቱሲ፣ እቲ ውሽጣዊ ሰብ ዝበሃል፣ ሕራይ፣ ውሽጣዊ፣ ተባዕታይን ኣንስታይን የለን፣ ባይ ዘ ወይ። ኣነ ሓድሽ ፍጥረት እየ ክንብል ከለና፣ ወይ ውሽጣዊ ሰብ ዝበሃል ውሽጣዊ ሰብ እዩ። በቃ ሰብ ሰብ እዩ። ምክንያቱ ከምኡ እዩ ዝብል፣ ውሽጣዊ ሰብ እዩ ዝብል። ስለዚ እቲ ውሽጣዊ ሰብ እንተ ደኣ ሞይቱ፣ እቲ ውሽጣዊ ሰብ ብህዱእን ለዋህን መንፈስ እንተ ደኣ ዘይተመሊኡ፣ እቲ ውሽጣዊ ሰብ ከምቲ ክኾኖ ዘለዎ እንተ ደኣ ዘይኮይኑ፣ ወርቂ ከም ዝብሎ ዘሎ ከምኡ ኢሉና እዩ ቃል ኣምላኽ ኢልካስ፣ ውሽጥኻ ድበት መሊኡ ከሎ ወርቂ ትገድፍ። ስለዚ ካብ ውሽጥና ድበት ክመልእ ዘይኮነሲ፣ እንታይ እዩ? ወሓዚ ማይ ካብዚ ክወጽእ ዝግብኦ፣ ሓይሊ ክወጽእ ዝግብኦ፣ ጽቡቕ ነገር እዩ ክወጽእ ዝግብኦ። ስለዚ ኣብዚ እቲ ጸላኢ ዘበላሽዎ ዘሎ መልእኽቲ ጴጥሮስ እስከ ነንብባ። ቀዳማይ ጴጥሮስ ምዕራፍ 3። እወ፣ እወ፣ ካብ ምዕራፍ 3 ኣብቲ ኸባቢ 5 ኣሎ እንዲ። ቀዳማይ ጴጥሮስ ምዕራፍ 3 ቁጽሪ 3፣ 4። ብሽም የሱስ። ስልማትክን እቲ ብሕቡእ ናይ ልቢ ሰብን ኣብ ቅድሚ ኣምላኽ ክቡር ዝኾነ ለዋህን ህዱእን መንፈስ ይኹን እምበር፣ እቲ ናይ ስሩሕ ርእስን ናይ ስልማት ወርቂ ምእሳርን ናይ ዘጌጸ ክዳውንቲ ምኽዳንን ኣፍኣዊ ነገር ኣይኹን። ስለዚ ኣፍኣዊ እንታይ ማለት እዩ? ደጋዊ ማለት እዩ። ግእዝ ኣፍኣ፣ ኣፍኣዊ ማለት ኣፍ ኣይኮነን። ቋንቋ ክንመሃር ከለና ኣፍኣዊ ማለት ኣፍ ኣይኮነን። ደጋዊ፣ ኤክስተርናል ኣይኹን። እቲ ክኸውን ዘለዎ ግን እንታይ እዩ? ህዱእን ለዋህን መንፈስ ኣብ ውሽጢ እዚ እዩ ክኸውን ዘለዎ። ናይ ውሽጣዊ ሰብና እዚ እዩ ዝድለ ዘሎ። ነገራት እንተ ደኣ እንዳተገላበጠ መጺኡ ግን ጸላኢ እቲ ዘዘድልዮ፣ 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 ዘዘድልዮ የበላሾ። ሽዑ ዘዘድልዮ ምስ ኣበላሾ ኩሉ በቃ እቲ ትዘሮ፣ እቲ ዑደት ትገብሮ፣ ኩሉ ነገር ትገብሮ እንታይ ይገብር? እናተበላሸወ እዩ ዝኸይድ። ስለዚ ካብ ከምዚ እንታይ እዩ ጎይታ ዝደልየና? ናይ ሎሚ ኣብዚ ክንውድእ ኢና። ጎይታሲ እንታይ እዩ ዝደልየና? ኣበይ ኢኸ ተበላሽዩና ዘሎ? በየን ኢና ክንብል? ኣገልግሎት ዶ ቅድሚ ሓዳር ይመጽእ እዩ? ወንጌል ኣብ ገዛኻ ከይሰርሐ፣ ሕጂ እዚ ክብል ከለኹ ርኣዩ፣ ጸላኢ ብጉድለትካ ከኣ መጻካ እዩ። ብጉድለትካ መጻካ እዩ። ሕጂ ጉድለት እንተ ደኣ መጺካ፣ ትሰምዖ ማለት ኣይኮነን። ጸጥ በቃ ልሙድ። እንታይ ክብለኩም ደልየ? ረባሺ መንፈስ ድዩ ሃዋኽ መንፈስ ከተለሊ ኣለካ። እንታይ እዩ ዝገብር ዘሎ? እንታይ እዩ ዘዕገርግረካ ዘሎ? እንታይ እዩ ደልዩ? ንሕና ቅልጡፍ ከም ቅልጣፈ፣ ቅልጣፈ በይኑ እዩ። ፍጥነት በይኑ እዩ። ዝህውኸካን ዝረብሸካን ከኣ ካልእ እዩ። ስለዚ ናይ ገዛና ነገር ክንርኢ ቀዳምነት ኣበይ እዩ ዝኸውን? ኩሉ ነገር ካብ መሰረት እንተ ደኣ ዘይሒዝካ፣ ዕግርግር እንዳበልካ እንዳረበሽካ ሽሽ ከይበልካ ካብ ገዛኻ ንቤት ኣምላኽ ከኣ ትመጽእ። ስለዚ ክንሕዞ ዘለና መጀመርያ ክንሕዝ፣ እዚ መጀመርያ እንታይ ክንገብር? መጀመርያ ክንሰግድ። እቲ ቀዳምነት ጎይታ ዝደልየና ከምኡ ክንከውን ንጸሊ። ክብሪ ንኣምላኽ።